راديو إيرنا ناصا ድምፂ ኤርትራውያን ዜና ብዝርዝር ኤርትራ ኣብዚ 30 ዓመታት ለውጢ ዘይረኣየት ሃገርያ ክብል ጸብጻብ ኣህጉራዊ መደበር ራድዮ ፍራንስ ገሊጹ። እታ ሬድዮ ምኽንያት መበል 32 ዓመት ናጽነት ኤርትራ ብዘቕረበቶ ጸብጻብ ኤርትራ ብ1993 ብወግዒ ናጽነታ ካብ ዝኣወጀትሉ ዕለት ክሳብ ዝእዋን እዚ ከም ዝነበረትያ ዘላ ክትብል ኣረድያ። ሕሉፍ ምልክን ተኸታታሊ ኩናትን ኤርትራ ነዚ ዝሓለፈ 30 ዓመታት ኣብ ተነጽሎ ከም ትነብር ጌርዋ ዝበለት ጸብጻብ ብሰብኣዊ ምዕባለ ካብ 191 ሃገራት ምስተን ዝዳሕራ እትምደብ ኮይና ኣብ መበል 176 ተሰሪዓ ምህላዋ ኣስሚሩሉ። ህይወት ዜጋታት ኤርትራ ብውትድርና ዝተኣስረ ምዃኑ ንድሕረ ባይታ ሃገር ብዝምልከት ራድዮ ፍራንስ ኣብ መደምደምታ ኣቕሪባ። ኣብዚ ዝሓለፈ 30 ዓመታት ምርጫ ተኻይዱላ ዘይፈልጥን ብሓደ ሰብ ጥራይ ትምራሕን ኤርትራ ብዝያዳ ትፍለጠሉ ዛዕባ ዋሕዚ ዜጋታታ ናብ ስደት እዩ። ኣብ ውሽጢ ሃገርን ኣብ ወጻኢ ድማ ኣብ ስደትን ዝነብሩ ዜጋታት ኤርትራ ንመበል 32 ዓመት ናጽነት ኤርትራ ከም ናይ ወትሩ ኣብ ክልተ ደንበታት ተኸፋፊሎም ክጽምብልዎን ከለው ኣብ ከም ኖርዌይን ሆላንድን ዝኣመሰለ ሃገራት ድማ ክሳብ ናብ ጎነፅን ምትፍናንን ዘምርሐ ኩነታት ከም ዝተረኣየ ተሓቢሩ። ብኤምባሲ ተወዲቦም መዓልቲ ናጽነት ኤርትራ ንምጽምባል ኣብ መንጎ ዝተኣኻኸቡን ለውጢ ዝጠልቡ አንጻሮም ደው ዝበሉን ኤርትራውያን ነበርቲ ሆላንድ ትማሊ ሰንበት 28 ግንቦት ሓድሕዶም ከም ዝተጋጨውን ዝቆሰሉ ድማ ከም ዘለውን መርበብ ዜና ሬጅዮ ኣመልኪቱ። ሰራዊት ኤርትራ ዛጊት ኣብ ዝቆጻጸሮ ከባቢታት ትግራይ ረድኤት ከይኣቱን ተልእኾ ሕቡራት ሃገራት ናብቲ ከባቢታት ከይበጽሕን ከም ዝኸልከለ ሲኤንኤን ሓቢራ። እታ መርበብ ዜና ኣብቲ ከባቢ ንዝርከቡ ሰራሕተኛታት ትካላት ግብረሰናይ ብምጥቃስ ኣብ ዘቕረበቶ ጸብጻብ ብ25 ግንቦት ናብ ከባቢ ታሕታይ ኣድያቦ ናብ ትርከብ ቁሸት ገምሃሎ ክበጽሑን ዝተበገሱ ወከልቲ ሕቡራት ሃገራት ከም ዝዓገትዎም ኣመልኪታ። ብመሰረት ጸብጻብ እቲ ሓለፍቲ ናይቲ ኣብ ኢትዮጵያ ዝመደበሩ ምትሕባር ኣብ ሰብኣዊ ጉዳያትን ውድብ መግቢ ዓለምን ዝርከብዎም ዝተፈላለዩ ወከልቲ ሕቡራት ሃገራት ካብ ሸራሮ 16 ኪሎ ሜትር ተጓዒዞም ናብ ከባቢ ዋዕላ ንህቢ ምስ በጽሕዮም ኣብቲ ከባቢ ብዝርከብ ሓይልታት ኤርትራ ተዓጊቶም ኣብ ታሕታይ ኣድያቦ ዝርከባ ብውሕዱ 5 ምሕዳር ከባቢታት ትግራይ ክሳብ ዝእዋን እዚ ኣብ ትሕቲ ቁጽር ሰራዊት ኤርትራ ከም ዘለዋ ሲኤንኤን ንሰራሕተኛታት ትካላት ረድኤት ብምጥቃስ ገሊጻ። ድሕሪ ስምዕ ፕሪቶርያ ሰራዊት ኤርትራ ካብ ትግራይ ጠቕሊሉ ክወፅእ ኣሜሪካ ትርከበን ሓያሎ ሃገራት ዞባውያንን ኣህጉራውያንን ውድባትን ይጽዋዕ ከም ዘለዋ ይፍለጥ። እንተኾነ መንግስታት ኤርትራን ኢትዮጵያን ብዛዕባቲ ኣብ ትሕቲ ቁጽር ሰራዊት ኤርትራ ከም ዘሎ ዝንገረሉ ሉዓላዊ ክፋል ኢትዮጵያ ዝኾነ ከባቢታት ትግራይ ብዝምልከት ወግዓዊ መግለጺታት ኣይሃቡሉን። ኣብ ወንበር ሉዓላዊ ቤት ምኽሪ ሱዳን ጀነራል ዓብደልፈታሕ አልቡርሃን ምስቲ ብጀነራል ሓምዳን ዳጋሎ ዝምራሕ ፈጣን ሓይሊ ብዝካየድ ዘሎ ኩናት ብዝተሓዝ ንሚኒስተር ጉዳያት ወጻኢት ሃገር ዓሊ አልሳድቅ ከም መዝነቱ ሰጊግዎ። ጀነራል አልቡርሃን እቲ ኩናት ኣብ 15 ሚያዝያ ምስ ተወልዐ ንሚኒስተር ዓሊ አልሳድቅ ድሕሪ ሳልስቲ ካብ መዝነቱ ከም ዝተጎጎዩ ሱዳን ትሪቢዩን ድሒሩ ሓቢሩ። ብመሰረት መርበብ ዜና አልሳድቅ እቲ ኩናት ኣብ ዝተወልዓሉ ናይ ሚኒስተር ጉዳያት ወጻኢ መዝነቱ ብብቕዓት ስለ ዘይተጠቕመሉ ቤት ጽሕፈት ወተሃደራዊ እዚ ጀነራል አልቡርሃን ኣብ 18 ሚያዝያ ቴሌፎን ብምድዋል ከም ዝተጎጎ ኣነጺሩ። ኣብ ክንድኡ ድማ ንመሐመድ ዑስማን አልሓድን ዓሊ ኻርትን ንሚኒስተር ጉዳያት ወጻኢ ክመርሑ ከም ዝዞም ከሎ ንዳፍላ ኣይልሓግ ዓሊ ድማ ከም ፍሉይ ልኡኽ ናብ ሃገራት ዞባ ሸይምዎ። ጀነራል አልቡርሃን ምስ ጀነራል ሐሚቲ ወጊኖም ዝበሎም 4 ጀነራላት እውን ካብ መዝነቶም ከም ዝኣለዮም ይፍለጥ። ኣብ ጅዳ ብዝተበጽሐ ውዕል ን7 መዓልታት ምቁራት ተኽሲ ክገብሩ ተሰማሚዖም ዘለው ክልቲኦም ተጻረርቲ ሓይልታት ሱዳን ናብ ፖለቲካዊ ዘተ ከምርሑ ጻዕርታት ኣሜሪካን ስዑድ ዓረብን ይቕጽል ኣሎ። ክቡራት ሰማዕቲ ዜና ተዛዚሙሎ። ሬድዮ ኤረና ናጻ ድምፂ ኤርትራውያን